ፈንቅል ኤሪ ሜድያ። ሰላም ተኸታተልቲ መደባት ፈንቅል ኤሪ ሜድያ፣ ከመይ ትሓድሩ? ካምፓላ ዩጋንዳ ካብ ዝርከብ ስቱድዮና ዕዙዝ ሰላምታና ናባኹም ይብጻሕ። ንሎም ሰንበት 25 ጉንበት ዝበልክዎ ብቐዳማይ ትሕዝቶ መደባት ቀሪበ ኣለኹ። ሰናይ ናይ ዕረፍቲ ሰንበት፣ ሰናይ ምክትታል። ክቡራት ተኸታተልቲ፣ በቲ ቀዳማይ ንሪኦ ኣገዳሲ ዛዕባ ምስ እንፍልም፣ ህዝብታትን ሃገራትን መንግስታትን ናብ ህዝብን መንግስትን ኤርትራ ናይ ዋህና መልእኽታትን እናሕለፉ ይርከቡ ኣለዉ። ገለገለ ሃገራትን መራሕትን ናብ ህዝብን መንግስትን ኤርትራ ዘይትጽበዮም ናይ ዋህና መልእኽታት ከሕልፉ ንዕዘብ ኣለና። መንግስቲ ኣሜሪካ ብምኽንያት መበል 34 ዓመት ዕለተ ናጽነት ኤርትራ ናብ ህዝብን መንግስትን ኣብ ዘሕለፍዎ መልእኽታት፣ ምስ ኤርትራን መንግስቲ ኤርትራን ርክባትን ዝምድናታትን ንምፍጣር ተበግሶታት ክወስዱ ምዃኖም ኣብቲ ዘሕለፍዎ ናይ ዋህና መልእኽታት ንእግረ መንገዶም መልእኽቲ ኣሕሊፎም ይርከቡ ኣለዉ። እዚ ኸኣ ሓደ ካብቲ ዘገርም ኩነታት ኮይኑ እዩ ዝርከብ። ንሰለስተ ዓሰርተታት ዓመታት መራሕትን መንግስታትን ኣሜሪካ ኣንጻር ኤርትራን መንግስቲ ኤርትራን ተጻራሪ መርገጺታትን ውሳነታትን ክወስዱ ጸኒሖም ይርከቡ ኣለዉ። ከምኡውን ሕቡራት ኢማራት ዓረብ ንዞባ ቀርኒ ኣፍሪቃን ማያት ቀይሕ ባሕርን ኣብ ምህዋኽ ዝለዓለ ተራ ትጻወት ዘላ ሃገር ትማል ኣማስዩ ንህዝብን መንግስትን ኤርትራ የውሃና ኢላ ትርከብ ኣላ። ጌታቸው ረዳ እውን ብተመሳሳሊ ንህዝቢ ኤርትራ ብምኽንያት መበል 34 ዓመት ዕለተ ናጽነት እንኳዕ ኣብቅዓካ ክብል ኣብ ናይ ትዊተር ሕሳቡ መልእኽቲ ኣሕሊፉ ይርከብ ኣሎ። እዚ ናይ ጌታቸው ረዳ መልእኽታት ናብ ህዝቢ ኤርትራ ንዓና ንኤርትራውያን ጥራይ ዘይኮነስ ንብዙሓት ኢትዮጵያውያንን ተጋሩን እውን ሓደ ካብቲ ኣገራሚ ኮይኑ ዝርከብ ዘሎ ዛዕባ እዩ። ጌታቸው ረዳ ኩላትና ከም እንፈልጦ ንዝሓለፈ ክልተ ዓሰርተታት ዓመታት ኣንጻር ኤርትራን መንግስቲ ኤርትራን ዘየድሊ መግለጺታትን ሓሶታትን ጸለመን ዘመተታትን ዘካየደ ውልቀ ሰብ እዩ። ዝሓለፈ 5 ዓመታት ኣብ ትግራይ ዝተኸስተ ኲናት ንመንእሰያት ትግራይን ንህዝቢ ትግራይን ትግራይ ሃገርያ እናበለ ኣብ ህልቂቶም ዝለዓለ ተራ ዝተጻወተ ሰብ ሕጂ ንትግራይን ንህዝቢ ትግራይን ክሒዱ ምስ ኣብይ ኣሕመድ ምዃን በልጺጉ ኣብ ኣዲስ ኣበባ ክሕለኽልኽ ንዕዘቦ ዘለና ውልቀ ሰብ እዩ። ጌታቸው ረዳ ኸኣ ኣብ ኣዲስ ኣበባ ብምዃን እዩ ንህዝቢ ኤርትራ ናይ ዋህና መልእኽታት የሕሊፉ ዝርከብ ዘሎ። ጌታቸው ረዳ እዚ ናይ ዋህና መልእኽታት ኣብ ገጻት ኤክስ ወይ ከኣ ትዊተር ምስ ኣስፈሮ ካብ ብዙሓት ናይ ስርዓት ብልጽግና ናይ ፕሮፓጋንዳ መሳርሒታትን ናይ ማሕበራዊ መራኸቢታት ሰራዊት ናይ ኣብይ ኣሕመድ ንምንታይ ጌታቸው ረዳ ናብ ህዝቢ ኤርትራ ከምዚ ዓይነት ናይ ዋህና መልእኽታት ዘሕልፍ ብምባል ኣብ ልዕሊኡ ጸርፍን ዘለፈታትን ከውርዶ ንዕዘብ ኣለና። በዚ ኮይኑ በቲ ጌታቸው ረዳ ናይ ዋህና መልእኽቲ የሕሊፍልና ይርከብ ኣሎ። ንቀበሎ ዶ ኣይንቀበሎ ደቂ ሬም? ክቡራት ተኸታተልቲ፣ ናብቲ ካልኣይ ንሪኦ ዛዕባ ምስ እንሰገር፣ ክቡር ፕረዚደንት ኢሳያስ ኣፈወርቂ ብምኽንያት መበል 34 ዓመት ዕለተ ናጽነት ኤርትራ ኣብ ዝሃቦ መደረ፣ ብዙሕ ሰብ ዝተጸበዮ ጉዳይ እንተ ደኣ ነይሩ፣ ክቡር ፕረዚደንት ነቲ ኣብ መንጎ ኤርትራን ክልል ትግራይን ተፈጢሩ ዝርከብ ዘሎ ጽምዶን ርክባትን ንዕኡ ዝኸውን መግለጺታት ከሰምዕ ሰብ ተጸብዩ ነይሩ። ናይ ክቡር ፕረዚደንት ኢሳያስ ኣፈወርቂ ዝህቦ መደረን ዝዛረቦ ዘረባታትን ጽቡቕ ጌርካ ክትርድኦ እንተ ደኣ ኾንካ፣ ሰለስተ ኣርባዕተ ግዜ ጽቡቕ ጌርካ ክትሰምዖ እዩ ዘለካ። ክቡር ፕረዚደንት ኢሳያስ ኣፈወርቂ ብተዘዋዋሪ መንገዲ ንጽምዶ ዝምልከት ኣገዳሲ መልእኽቲ የሕሊፉ እዩ። ክቡር ፕረዚደንት ኣብ መደርኡ ክልተ ኣገደስቲ ብህሎ ወይ ከኣ ምስላታት ጠቒሱ ነይሩ። እታ ሓንቲ ብዕራይ ናብ ዘበለ የብል ዕርፊ ምጽናዓ፣ እታ ካልኣይቲ ከኣ ካብ ጉይ ምውዓል ክሳድ ምሓዝ እያ። ስርዓት ብልጽግና ኣብዚ ሕጂ እዋን ሸለብ ገለብ ይብለሉ ኣብ ዘሎ እዋን፣ ምስ ስርዓት ብልጽግና ደድሕሪኡ ምጉያይ፣ ምስ ስርዓት ብልጽግና ኣብቲ ንሱ ዓዲምዎ ዝርከብ ዘሎ ናይ ማሕበራዊ መራኸቢታት ህልኽን ኲናትን ህዝቢ ኤርትራን መንግስቲ ኤርትራን ክኣቱ ኣይመረጸን። ልክዕ ከምቲ ዝተባህለ ብህሎ ካብ ጉይ ምውዓል ክሳድ ምሓዝ እዩ። ኣብይ ኣሕመድ ከኣ ብኽሳዱ ተታሒዙ እዩ ዝርከብ ዘሎ። በየናይ መንገዲ እዩ ብኽሳዱ ተታሒዙ እንተ ደኣ ኢልና፣ ናብ ኤርትራን መንግስቲ ኤርትራን ክግበር ተሓሲቡን ተወጢኑን ንዝነበረ ኲናት ሕጂ እውን ኣብ ቦትኡ ዘሎ ብወገን ትግራይ ኣቢልካ እዩ ናብ ኤርትራ እዚ ወራራት ክካየድ ተሓሲቡ ነይሩ። መንግስቲ ኤርትራን መሪሕነት ሻዕብያን ነቲ ናብ ኤርትራን መንግስቲ ኤርትራን ተሓሲቡ ዝነበረ ስትራተጂን ፕሮጀክት ኲናትን ኣገዳስን ስልታውን ብዝኾነ መንገዲ ኣብርዒንዎን ኣዳኺምዎን ይርከብ ኣሎ። ስለዚ ክቡር ፕረዚደንት ኢሳያስ ብተዘዋዋሪ መንገዲ እዛ ጽምዶ ክሳብ ክንደይ ኣገዳሲትን ንስርዓት ብልጽግና ኸኣ ብጎረርኡ ሓኒቓ ተኸኽ ዘበለቶ ውሳነ ምዃና ንእግረ መንገዱ መልእኽቲ የሕሊፍልና ይርከብ ኣሎ። እዚ ውስጠዘ ናይ ክቡር ፕረዚደንት ኢሳያስ ኣፈወርቂ ከምቲ ኣቐዲመ ክብሎ ዝጸናሕኩ ክትርድኦን ክትፈልጦን እንተ ደኣ ኾንካ ደጊምካ ደጋጊምካ እዩ ክትሰምዖ ዘለካ። ናይ ክቡር ፕረዚደንት ኢሳያስ ኣፈወርቂ ቃላት ስቕ ኢልካ ኣምጽእ ኢልካ ዝስማዕ ወይ ከኣ ዝርድኣካ ነገር ኣይኮነን። ምኽንያቱ ብከበድቲ ቃላትን ከቢድ ዝኾነ መልእኽታትን ክቡር ፕረዚደንት ኢሳያስ ስለ ዘሕልፍ። ስለዚ እዛ ሓሊፋ ትርከብ ዘላ ውስጠዘ ካብ ጉይ ምውዓል ክሳድ ምሓዝ ስርዓት ብልጽግና ብጎረርኡን ብክሳዱን ተታሒዙ ይርከብ ከም ዘሎ ኢና ክንፈልጥ ንኽእል። በየናይ መንገዲ እዩ ብክሳዱ ተታሒዙ ዝርከብ ዘሎ ኸኣ? ኣብ መንጎ ኤርትራን ትግራይን ተፈጢሩ ዝርከብ ዘሎ ጽምዶን ርክባትን እታ ቀዳመይቲ ገመድ ኣብ ክሳዱ ዝኣተወቶን ዓቕሊ ጻይባትሉ ትርከብ ዘላ ምዃና ፈሊጥናን ተረዲእናን ንርከብ ኣለና። ስርዓት ብልጽግና ዝገብሮ ዘሎ ኣጽዋራት ናይ ምግዛእ ካልእ ካልእ ቴክኖሎጂታት እውን ክቡር ፕረዚደንት ኢሳያስ ኣፈወርቂ ገሊጽዎን ጠቒስዎን ይርከብ ኣሎ። እዚ መልእኽታት ንምንታይ እዩ የሕሊፍዎ እንተ ደኣ ኢልና ኸኣ፣ እቲ ዝኣቱ ዘሎ ኢትዮጵያ ኩሉ ተእትዎ ብሕቡእ ይኹን ብግሁድ ኩሉ ኣጽዋራትን ካልእ ቴክኖሎጂን ኤርትራን መንግስቲ ኤርትራን ጽቡቕ ገይሮም ከምኡ ኣፍልጦ ኣለዎም። ከምኡ ዓይነት ኣፍልጦ እንተ ደኣ ሃሊና ኸኣ ንዕኡ ንምምካን ዝግበር ዝተፈላለየ ኣገደስቲ ነገራትን ምቅርራባትን ኤርትራ ሃገርና ኣብ ኢዳ ከም ዘለዋ እዩ ክቡር ፕረዚደንት ሓቢርና ዝርከብ ዘሎ። እቲ ዝዓበየ ስትራቴጂ ናይ መንግስቲ ኤርትራ ኣብዚ ሕጂ እዋን ከኣ ናብ ልምዓትን ህንጸትን ምዃኑ እዩ ክቡር ፕረዚደንት ኢሳያስ ገሊጽልና። ስለዚ መንግስቲ ኤርትራን መሪሕነት ሻዕብያን መርበብ ሃገራዊ ድሕነት ኤርትራናን ስርዓት ብልጽግናን ዓቕምታቶምን ተመጢጦም ኣበይ ክበጽሑ ይኽእሉ? ጽቡቕ ቅማረታት ስለ ዘለዎም እዩ ዝበዝሐ ዓቕምናን ስትራቴጂናን ኣብ ልምዓትን ህንጸትን ከም ዝውዕል ንእግረ መንገዶም ገሊጾምልና ዝርከብ ዘለዉ። ክቡራት ተኸታተልቲ፣ ናብቲ ሳልሳይን ናይ መወዳእታን ንሪኦ ኣገዳሲ ዛዕባ ምስ እንሰግር፣ ኣብ ቅንያት መበል 34 ዓመት ዕለተ ናጽነት ኤርትራ፣ ንህዝቢ ኤርትራ ኣእምርኡ ንምንዋጽን ንህዝቢ ኤርትራ ንምርባሽን ናይ ስርዓት ብልጽግና መንግስታውያን መራኸቢታት ቴሌቪዥንን ካልኦት መራኸቢታትን ዘይከውን ሓበሬታታት ክዝርግሓ ተዓዚብናዮ ነይርና። ህዝብን መንግስትን ኤርትራ ኣብ ውሽጢ ሃገርን ወጻእን ነቲ ክግበር ዝቐነየ ፕሮፓጋንዳ ግዲ ከይገበርሉ፣ መዓልቲ ናጽነቶም ልዕሊ ዝኾነ ካልእ እዋን ብድምቀት ክጽምብሎ ተዓዚብና ነይርና። መራኸቢታት ናይ ኢትዮጵያ፣ ብፍላይ ከኣ መንግስታውያን መደበራት ቴሌቪዥን፣ ሓደ ዘስደምምን ዘገርምን መግለጺታት ክህባ ኣብዚ ክልተ መዓልታት ተዓዚብና ኣለና። እቲ ዘሕለፍኦ መልእኽታት ከኣ ኣብ መንጎ ማያት ኤርትራን ጅቡትን ዋና ዘይብሉ ማያትን ባሕርን ኣሎ። እዚ ኸኣ ኢትዮጵያ ዋንነታ ወይ ከኣ ኣብ ኢዳ ክትገብሮ ተበግሶታት ክትወስድ እያ ክብሉ እዮም ሓደ ዘገርም መግለጺ ሂቦም ዝርከብ ዘለዉ። ኣብ መንጎ ኤርትራን ጅቡትን ያኢ ዋና ዘይብሉ ባሕርን ማያትን ተረኺቡ። ኣብ 21 ክፍለ ዘመን ዓለም ብብዝሒ ህዝቢ የዕለቕሊቓትሉ ትርከብ ኣብ ዘላ እዋን፣ ሃገራትን መንግስታትን መሬቶም ጸቢብዎም ናብዝን ናብትን ይብልሉ ኣብ ዘለዉ እዋን፣ ናይ ኢትዮጵያ ፈላጣት ኢና በሃልቲ ምሁራት ግን ከኣ ደናቁር ሰባት ኣብ መንጎ ኤርትራን ጅቡትን ዋና ዘይብሉ ባሕርን ማያትን ረኺቦም፣ ናብኡ ኸኣ ኢትዮጵያ ተበጻሕነት ባሕርን ኣፍደገ ባሕርን ክትረክብ ስጉምታት ክትወስድ እያ ክብሉ ከምዚ ዓይነት ዘገርም መግለጺታት ክህቡ ሰሚዕና ንርከብ ኣለና። ናይዛ ሃገር እዚኣ ጉዳይ መወዳእታ ዝበሃል የብሉን። እዛ ሃገር እዚኣ ጥዑያት መራሕትን ጥዑያት ምሁራትን ተዓዲላ ትፈልጥ ኣይኮነትን። ኣብዛ ሃገር ነፍሲ ወከፍ ናብ ስልጣን ዝመጽእ መራሕን ነፍሲ ወከፍ ፈላጥ እየ በሃሊ ምሁርን ንህዝብን መንግስትን ናይታ ሃገር፣ ነታ ሃገር ከኣ ናብ ዝኸፍአ ዓዘቕቲ ከስጥም እንተዘይኮይኑ ካልእ ፍታሕ ኣምጺላ ዝፈልጥ ኣይኮነን። ሕጂ ከኣ ኣብ መንጎ ኤርትራን ጅቡትን ዋና ዘይብሉ ባሕሪ ኢትዮጵያ ረኺባ ይብሉና ኣለዉ። ክንሪኦምን ክንዕዘቦምን ኢና። ብተወሳኺ ምስዚ ጉዳይ ተታሒዙ ጀነራል ኣበባው ታደሰ ትማሊ ምስ ሓንቲ መንግስታዊት መራኸቢ ናይ ኢትዮጵያ ኣብ ዘካየዶ ሰፊሕ ቃለ ምልልስ፣ ኢትዮጵያ ሞደርን ወይ ከኣ ዘመናዊ ዝኾነ ወተሃደራዊ ዕጥቅን ኣጽዋራትን ዓጢቓ ትርከብ ኣላ። እቲ ሰራዊት እውን ኣብ ዝለዓለ ብቕዓትን ወተሃደራዊ ምድላዋትን እዩ ዝርከብ ዘሎ። ብወገን ጎረባብትና ሃገራት ብዙሕ ጫውጫውታ ይስማዕ እዩ። ኢትዮጵያ ዶባታ ክሳብ ባሕሪ እዩ ዝዝርጋሕ ክብል ሓደ ዘገርም መግለጺታት ሂቡ ይርከብ ኣሎ። ኣበባው ታደሰ ኢትዮጵያ ዶባታ ክሳብ ባሕሪ እዩ ምባሉ ብዙሕ ዘገርመና ኣይኮነን። ምኽንያቱ ብተደጋጋሚ እዋን ሰበ ስልጣንን ወተሃደራውያን ኣዘዝቲ ናይዛ ሃገር ናብ ኤርትራን መንግስቲ ኤርትራን ዝዓለመ ከምዚ ዓይነት ዕቡድ መግለጺታት ክህቡ ብተደጋጋሚ እዋናት ስለ ዝሰማዕናን ዝተዓዘብናን። ኣበባው ታደሰ ኢትዮጵያ ክሳብ ባሕሪ እዩ ዶባታ ኢሉ ይዛረብ ኣሎ። ክሳብ ባሕሪ ዶባታ ተኾይኑ እዛ ሃገር እንታይ ኢዱ ጣሚሩ ኣብ መንግስታዊ መራኸቢ ቴሌቪዥናትን ካልእ ማሕበራዊ መራኸቢታት መጺኡ ዘዐብንን ዘጸልልን ኣሎ። ኣበባው ታደሰ ኢትዮጵያ ዶባታ ክሳብ ባሕሪ ተኾይኑ ናብቲ ባሕርን ዶባተይን ዝብሎ ክበጽሕ ጥራይ እዩ ዘለዎ። ናይዛ ሃገር እዚኣ ጉዳይን ናይዞም ሰበ ስልጣናት ግን ከምቲ ኣቐዲምና ክንገልጾ ዝጸናሕና መወዳእታን መግለጽን ዝበሃል የብሉን። ኣበባው ታደሰን ካልኦት ወተሃደራውያን ኣዘዝቲ ከኣ ኣብ ከምዚ ዕብዳን ተሸሚሞም እዮም ዝርከቡ ዘለዉ። ብዘካ ኣበባው ታደሰ ካልኦት ወተሃደራውያን ኣዘዝቲ ዝበሃሉ ናይታ ሃገር እውን ብተደጋጋሚ እዋን ናብ ማሕበራዊ መራኸቢታት እናመጹ ኢትዮጵያ ንኲናት ምድላዋታ ኣጻፊፋ፣ ኢትዮጵያ ኣጽዋራት ዓጢቓ እናበልካ ብዙሕ ሃልከፍከፍ ይቐንዩ። እዚ ዝቐነየ ሃልከፍከፍ ከምቲ ክቡር ፕረዚደንት ኢሳያስ ኣፈወርቂ እውን ኣብ መደረኡ ዝገለጾ ኣብ ማሕበራዊ መራኸቢታት ዝግበር ናይ ስነ ኣእምሮ ኲናት ኣንጻር ኤርትራን መንግስቲ ኤርትራን ዝግበር ዘሎ ንምልከቶን ንዕዘቦን ኣለና ዝበሎ፣ እዚ ክግበር ዝቐነየ ብእኩብ ብወገን ኢትዮጵያ ዓበድበደን እንተዳሪና ንህዝብን መንግስትን ኤርትራ ንምህዋኽን ንምርባሽን ዝተገብረ ፈተነ እዩ ነይሩ። ኩሉ እቲ ዝተገብረ ፈተነታት ግን ኤርትራዊ ግዲ ከይገበረሉ ኣብ ዝዓበየ ጉዳይን ውራይን ኣስተብሂሉ ብምስራሕ ቅንያት መበል 34 ዓመት ዕለተ ናጽነቱ ብድምቀት ጸንቢሉ ይርከብ ኣሎ። ዝተርፈና ዕማም ህንጸትን ልምዓትን እዩ። ከምቲ ክቡር ፕረዚደንት ኢሳያስ ኣፈወርቂ ዝገለጾ፣ ኣብ ወጻኢ ሃገራት ዝርከቡ ኤርትራውያን ዜጋታት ኣውፈርቲ ኣብ ውሽጢ ሃገሮም ኣትዮም ኣብ ልምዓትን ህንጸትን ዝሳተፍሉ፣ ኣብ ውሽጢ ኤርትራ ኸኣ ዘውፍርሉ ባይታ ተጣጢሑ ይርከብ ኣሎ። ድሕሪ ደጊም ሳንጣኻን ርዑኻን ጠቕሊልካ ናብታ ምጭውቲ ሃገርካ ምእታው እዩ ንብለኩም ደቂ ሬም። ክቡራት ተኸታተልቲ ፈንቅል ኤር ሜድያ፣ ንሎሚ ኣዳልየ ዝነበርኩ ሰለስተ ኣገደስቲ ሓበሬታ እዚ ክትከታተልዎ ዝጸናሕኩም እዩ ዝመስል ነይሩ። ኣብ ናይ ምሸት ብካልእ መደባት ክሳብ ንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ደቂ ሬም። ፈንቅል ኤሪ ሜድያ።